ሓንቲ ጓል ናባኻ መጽያ ከም ዘይትብለካንያ ሃይ መሪጸካ ኣለኹ ስለዚ ሓሳበይ ከይቀየርኩ ከለኹ ሰዓመኒ ኣይትብለካንያ ደቂ ኣንስትዮ በዚ መንገዲ ዘይኮነን ዝሰርሓ የግዳስ ዘርእዮ ካልእ ምልክታት ኣሎ እዚ ድማ ብዙሓት ደቂ ተባዕትዮ ሙሉእ ዝስሕትዎ ዓብዪ ነጥቢ እዩ ደቂ ኣንስትዮ ብኣእዳወን እየን ዝዛረባ እዚ ማለት ብዛዕባ እቲ ደቂ ኣንስትዮ ካብ ጥንቲ ጀሚረን ናትካየ ስጉምቲ ይውሰድ ዝብል ፍጹም ዘየሻም መልእኽቲ ንምትሕልላፍ ዝጥቀማሉ ሚስጥራዊ ናይ ኣካል ቋንቋ ወይ ድማ ቦዲ ላንጉጅ እዩ ነዞም ምልክታት እዚኦም እንተዘይተረዲእካላ ግን ደጊማ ፈጺማ ኣይተርእየካን እያ ሱቕ ኢላ ብምኻድ ድማ ነቲ ቀልቢ ዝህባ ካሊእ ሰብ ዕድል ክትቦ እያ ምናልባት እቲ ዘሕርቃካ ነገር ክነግረካ ሓደ መጽናዕቲ ከም ዘርእዮ ሓደ ወዲ ነቲ ቀዳማይ ምልክት ቅድሚ ምስትውዓሉ ደቂ ኣንስትዮ ብማእኸላይ 5 ናይ ምፍቃር ምልክታት ይልእኻ ነቶም 5ኦም ግን ኣይርድኦምን እዩ እዚ ማለት ንሳ ድሌት ከም ዘለዋ ክትሓስብ ኣብ እትጅምረሉ እዋን ኣብቶም ዝሓለፉ 20 ደቂቕ ብኣካላታ ክትጭድርን ክትዛረብን ነይራ ማለት እዩ እቶም ኣዝዮም ሓያላት ምልክታት ድማ ካብ ዒንታ ወይ ካብ ፍሽኽታ ዘይኮነስ ካብ ኣእዳዋ እዮም ዝመጹ ምኽንያቱ ኣእዳው ብዙሓት ሰባት ክቆጻጸርዎም ዝርስዕዎም ናይ ኣካል ክፍልታት እዮም ገጽካ ናይ ሓሾት ፍሽኽታ ከርኢ ይኽእል እዩ ድምፅኻ እውን ናይ ሓሶት ሓጎስ ከስምዕ ይኽእል እዩ ኣእዳው ግን ኩሉ ግዜ ነቲ ሓቂ እዮም ዘቃልዕዎ ነቲ ሓቂ ንምዝራብ ሓንቲ ጓል ኣረንጓዴ መብራህቲ ወይ ድማ ፍቓድ ብንጹር ናርአየት ደቂ ተባዕትዮ ነቲ ምልክት ከይረኣዩ ክሓልፉ ከለዉ ምርኣይ የሕረቓ እዩ ንስኻ ኣብኡ ደው ኢልካ ምሕዝነታዊ ጥራይ እያ ትደሊ ዘላ ኢልካ ክትሓስብ ትኸውን ኣይፈልን ሓወይ ምሕዝነታዊ ምዃን ባዕሉ ናቱ ዝተፈለየ ናይ ኣእዳው ቋንቋ ኣለዎ ሎሚ ዝነግረካ ነገር ካብ ሕጂ ንድሓር ምስ ደቂ ኣንስትዮ ዘለካ ርክብ ተንብበሉ መንገዲ ክቕይሮ እዩ ሓደ መተሓሳሰቢ ክህበካ እዚ ነገር እዚ ሓንሳብ እንተተማሂርካዮ ፍጹም ክትርስዖ ኣይትኽእልን ኢኻ ነዞም ምልክታት እዚኦም ኣብ ኩሉ ቦታ ክትዕዘቦም ክትጅምር ኢኻ ኣብ ካፌ ኣብ ስራሕ ቦታ ወይ ኣብ ቆፀራ ሕጂ መዓስ ከም ዝመረፀትካ ስለትርኢ ጸቕጢ ክፈጥረልካ እዩ እቲ እንኳሕቶ ግን ኣብኣ ስጉምቲ ንውሳድ እቲ ትብዓት ኣለካ ዶ የብልካን ዝብል ጥራይ እዩ ኣብ መወዳእታ እዚ ቪድዮ ኣየናይ ናይ ኣእዳው ምንቅስቃስ እንታይ ዓይነት ድሌት ከም ዘርኢ ኣየናይ ሕጂ ሰዓመኒ ማለት ከም ዝኾነ ኣየናይ ድማ ዕድልካ በላሽኻዮ ኣለኻ ማለት ከም ዝኾነ ብልክዕ ክትፈልጥ ኢኻ ንኹሎም ነጥብታት ብትኹረት ተኸታተልኒ ምኽንያቱ እቲ ናይ መወዳእታ ነጥቢ ኣዝዩ ወሳን ስለ ዝኾነ ነቶም ሰበይቲ ዝረኽቡን ነቶም እንታይ ትፈጢር ኢሎም እናሓሰቡ ናብ ገዝኦም ዝምለሱ ደቂ ተባዕትዮን ዝፈሊ ንሱ እዩ ስለዚ ንገዛና ሓደሽቲ እንተኾንኩም ሰብስክራይብ ግበሩ ሓሳብን ርእይቶኹምን ኣብ ኮመንት ጻሕፉለይ እሞ ምሳይ ጽንሑ ቀዳማይ ናይ ፀጉሪ ንክኪ ኩለን ደቂ ኣንስትዮ ክበሃል ይከኣል ከይሓሰብኦ ብዝገብርኦ ነገር ክጅምር ሓንቲ ጓል እንተተማሪኻትልካ ኣእዳዋ ናብ ፀጉራ እዮም ዝኸዱ ነገር ግን ማንም ዘይነግረካ ክፍል ኣሎ ሱቕ ኢላ ፀጉራ ምትንኻፍ ጥራይ ኣይኮነን እቲ ሓቀኛ ድሌት ዘርኢ ፍሉይ ምንቅስቃስ ኣለዎ ኢዳ ኣልዒላ ካብ ገጻ ጎኒ ዘሎ ፀጉራ ትንክፎ ካብኡ ድማ ኢዳ ቀስ በቐስ ናብ ክሳዳ ወይ ናብ ናይ መንኩባ ዓጽሚ ይወርድ እዚ ተንሸራቲትካ ናይ ምውራድ ምንቅስቃስ እቲ ቀንዲ መፍትሒ እዩ ብፀጉራ ጥራይ ትጻወት ጓል ሱቕ ኢላ ሒዛ ክተስተኻኽሎ ትኽእል እያ ካብኡ ድማ ትሓርጎ ብኣኻ ዝተማረኸት ጓል ግን ኢዳ ኣብኡ ነዊሕ እዋን ከም ትጸንሕ ትገብር ነቲ ምንቅስቃስ ተደንግዮ ከይፈለጥካ ቀልብኻ ናብ ክሳዳ እያ ትስሕቦ ዘላ ክሳድ ድማ ካብ ኩሉ ክፍልታት ኣካል ዝያዳ ዝተቃልዐ ቦታ እዩ ኣብ ስነ ልቦና ክሳድ ምቕላዕ ናይ ተቐዳማይ ናይ ምትእምማን ምልክት እዩ ናይ ውሽጢ ኣእምሮኣ ወይ ድማ ሳብኮንሽስ ምሳኻ ክኸውን ከለኹ ውሕስነት ዝስምዐኒ ኣሎ ንዓኻ ክፉትየ ትብለካላ ማለት እዩ ካልኣይ ናይ ኣቕሓ ምንኽኻ ኣብዚ ኣዝዩ ረቂቕ ዝኾነን መብዛሕትኦም ደቂ ተባዕትዮ እናተፈጸመ ከሎ ዘስተውዕሉሉ ነገር እዩ ሓንቲ ጓል ብኣጻብዕታ ቀስ ኢላ ንሓደ ኣቕሓ ክትነኻኽእ ከላ ንኣብነት ኣብ ናይ ወይኒ ብርጭቆ ኣብ ናይ ቡን ኩባያ ጫፍ ወይ ድማ ኣብ ናይ ምግቢ ዝርዝር ወሰን ክትንክፍ ከላ እዚ ኣብ ስነ ልቦና ነቲ ድሌት ናብቲ ኣቕሓ ናይ ምልዋጥ ሂደት ይበሃል ንዓኻ ክትትንክፈካ ትደልላ
ነገር ግን ማሕበራዊ ኩነታት ስለ ዘይፈቅደላ ኣእዳዋ ነቲ ድሌት ናብቲ ጥቓ ዘሎ ኣቕሓ ይመሓላልፉ። እዚ እምበኣር ሕሰበሉ ኣካላታ ናባኻ ካብ ምስሓቡ ዝተልዓለ ነቲ ወጥርን ምቁፅጻር ሓደ ነገር ምትንካፍ የድሊ ኣሎ። ናይ ማንቸስተር ዩኒቨርሲቲ መጽናዕቲ ከም ዘረጋገጾ ሓደ ሰብ ኣብ ቅድሚ ዝፈትዎ ሰብ ክኸውን ከሎ ከምዚ ዓይነት ናይ ንክኪ ምንቅስቓሳት ብ60% ይውስኽ። ኣጻብዕታ ኣብ ጫፍ ብርጭቆ ክቢ ክሰርሑ ከለዉ ናይ ምስልቻይ ምልክት ኣይኮነን፣ እቲ ዝተሓብአ ድሌት እዩ። እቲ ዘገርም ነገር ግን ብዙሓት ደቂ ተባዕትዮ ነዚ ርእዮም ዋው ነቲ ናይ ቡን ሲኒ ፈትያቶ ማለት እዩ ኢሎም ይሓስቡ። ኣይኮነን፣ ብዛዕባ እቲ ሲኒ ግዲ የብላን፣ ግዲ ዘለዋ ብዛዕባኻ እዩ። እቲ ሲኒ ከክንዳኻ ዝተተከ እዩ። ነቲ ጠረጴዛ ሰጊራ ንዓኻ ክትትንክፈካ ስለ ዘይትኽእል እያ። ሳልሳይ ናይ ቅልጽም ንክኪ። ሓንቲ ጓል ኣብ ማእኸል ዕላል ቅልጽምካ እንተተንኪፋትካ ዓቢ መስመር ሰጊራላ ማለት እዩ። ኣካላዊ ንክኪ ብደቂ ኣንስትዮ ወገን ተሓሲቡሉ ዝግበር ዓቢ ምልክት እዩ። ምክንያቱ ነቲ ናይ ብሕታ ዶብ ክትሕስ ስለ ዘገድዳ። ደቂ ኣንስትዮ ንዘይደልዮ ሰብ ሱቕ ኢለን ኣይትንክፋን። ኣብ ማእኸል ሰሓቕ ኢዳ ኣብ ቅልጽምካ እንተንቢራቶ ወይ ሓሳብ ንምግላጽ መንኩብካ ተነኺኣትካ እዚ ሱቕ ኢሉ ናይ ዕላል ባህሪ ኣይኮነን፣ ድሌትካ ትፍትነካ እያ ዘላ። ነቲ ንክኪ ከመይ ዓይነት ምላሽ ከም እትህቦ ትፍትሸካ ኣላ። ናብኣ ክትጽጋዕ ዲኻ፣ እንድሕሪት ክትስሓብ ዲኻ ወይስ መሊስኻ ክትንክፋ? መጽናዕትታት ከም ዘርእይዎ ኣብ ማእኸል ዕላል ዝግበር ቀልል ዝበለ ንክኪ ነቲ ናይ ምስሓብ ዓቕሚ ብ40% ይውስኾ እዩ። ንዓኻ ክትትንክፈካ ከላ ድሌት ከም ዘለዋ ጥራይ ዘይኮነስ ንርእሳ እውን ንዓኻ ተፈታዊት ትገብረላ። እዚ ደቂ ኣንስትዮ ብተፈጥሮ ይፈልጥዎ እየን። ቅልጽምካ ሓንሳብ እንተተንኪፋቶ ድሌት ኣለዋ፣ 2,000 እንተተንኪፋቶ ዓብዪ ድሌት ኣለዋ፣ 3,000 ተንኪፋቶ ንስኻ ምንም እንተዘይጌርካ ግን ህላወኻ ክትጠራጠር ትጅምር እያ። ራብዓይ ውሽጢ ኢድ ምርኣይ። እዚ ብዙሕ ትኹረት ዘይወሃቦ ነገር ግን ኣዝዩ ገላፂ ምልክት እዩ። ሓንቲ ጓል ክዛረብ ከላ ውሽጢ ኢዳ እንተሪኣትካ ወይ ኣብ ጠረጴዛ ኣዳዋ ገልቢጣ ክትቐምጥ ከላ ከይፈለጠት እቲ ናይ ግልጽነትን ናይ ምትእምማን ምልክት እያ ትነግረካ ዘላ። ዝተዓፀወ ኢድ፣ ዝተጨበጠ ኢድ ወይ ኣብ ትሕቲ ጠረጴዛ ዝተሓበ ኢድ ናይ ምክልኻል ምልክት እዩ። ክፉት ኢድ ግን ዝሓብኦ ነገር የብለይን፣ ንዓኻ ሙሉእ ብሙሉእ ክፉት እየ ማለት እዩ። ሓምሻይ ናይ ኢድ ኩርናዕ ምርኣይ። እዚ ኣዝዩ ረቂቕን ሓያል ምልክት እዩ። ውሽጣዊ ክፍሊ ናይ ኢድ ኩርናዕ ወይ ድማ ሪስት ካብ ክፍልታት ኣካል ኣዝዩ ተጋላፂ ቦታ እዩ። ቆርቦት ቀጢን እዩ፣ ናይ ደም ሱራት እውን ይረኣዩ። ሓንቲ ጓል ውሽጣዊ ናይ ኢድ ኩርናዓ ናባኻ ኣዚራ ኣዳዋ ኣብ ጠረጴዛ ክተንብር ከላ ወይ መንከሳ ብኢዳ ደጊፋ ኩርናዓ ክተርእየካ ከላ ዓሚቕን ብተፈጥሮ ዝመጽእን ናይ ተገዛእነትን ምትእምማን ምልክት ሰደላ። እዚ ምልክት እዚ ክሕሰወሉ ዘይኽእል እዩ። ኣብ ናይ ምሸት ቆፀራ ኩርናዓታ ናባኻ ኣዚራ ክፉት እንተገይራቶም ክቡር ነገር ትበካ ከም ዘላ ፍለጥ። ምትእምማና ትበካላ። ምሳኻ ክትኸውን ከላ ፍርሒ ስለ ዘይብላ ነቲ ናይ ምክልኻል ዓቕማ ተውርደላ። እዚ ርኢኻ ስጉምቲ እንተዘይወሲድካ ነቲ ምትእምማና ከም ዝነፀግኻዮ ክትቆፅሮ እያ። ሻድሻይ ኢድ ንኢድ ምትንኻፍ። ኣጻብዕታ ምስ ኣጻብዕትኻ እንተትተናኺፎም እዚ ኣዝዩ ሓደገኛ ቅጽበት እዩ። ኣእዳው ኣብ ውሽጢ ኣካልና ልዑል ናይ መረብ ወይ ድማ ነርቭ ጫፍ ዘለዎም ቦታታት እዮም። ኣጻብዕታ ክትንክፉኻ ከለዉ ናይ ክልቲኦም ኣእምሮ ኦክሲቶሲን ዝተባሃለ ናይ ምትእስሳር ሆርሞን ይለቅቕ። ብዙሓት ደቂ ተባዕትዮ ነዚ ዕድል እዚ የበላሽዎ እዮም። እዚ ርክብ ዝክፍተር ከሎ ኢድኻ ይትልቀቕ፣ ኣይትህደም፣ ኣይትቸኩል። ብርእሰ ተኣማንነት ነቲ ንክኪ ክጸንሕ ደጎ። ንሳ እውን ነቲ ምቅራብ ከም ዘይትፈርሖ ክትርዳእ እያ። እዚ ርእሰ ምትእምማንካ እዩ እቲ ሓቀኛ ወዲ ንሱ እዩ ክትብል ዝገብራ። እዞም ምልክታት እዚኦም ናይ ኣገልግሎት ግዜ ኣለዎም። ሓንቲ ጓል ንዘለኣለም እናርአየትካ ይትነብርን እያ። ነቲ ሓደ ትፍትን፣ ቐፂላ ነቲ ካልእ፣ ምናልባት ነቲ ሳልሳይ። ምንም ምላሽ እንተዘይረኺባ፣ ምንም ናይ መሊስኻ ምትንካፍ ስጉምቲ እንተዘይርእያ ልክዕ ከም ዓሳ መርበብ ነቶም ምልክታት ጠቕሊላ ክትእክቦም እያ። ሓንሳብ እንተኸይዶም ድማ ይምለሱን። ስለዚ ኣብ ዝቕጽል እዋን ነዞም ምልክታት እዚኦም ክትሪኦም ከለኻ ስጉምቲ ውሰድ። ብሙቐት ብርእሰ ተኣማንነትን ብተመሳሳሊ ንክኪ ምላሽ ሃብ። ሽዑ እቲ መስኮት ክፉት ኮይኑ ክጸንሕ እዩ። ሎሚ ዝተምሃርካዮ ሒዝካ ወሳኒ ውሳነ ግበር። ነዞም ምልክታት ክትሪኦም ከለኻ
ፍጹም ኣይትሕለፎም እንተ ሓሊፍካዮም እቶም ዕድላት ክሳብ መወዳእታ ከምልጡኻ ይኽእሉ እዮም እታ ጽብቕቲ ጓል እውን ክስእና ትኽእል ኢኻ ፍትዋት ናይ ገዛና ስድራ ቤት እዞም ምልክታት እዚኦም ንህይወትኩም ዝጠቕሙ እዮም ስለዚ ልቢ ኢልኩም ክሰምዕዎም ይግባእ ናይ ሎሚ ፕሮግራም እዚ ይመስል ነይሩ ሓደሽ እንተኾንኩም ሰብስክራይብ ግበሩ ንፈተውትኩም እውን ሼር ግበሩሎም ጽቡቕ ግዜ ይቐኒየለይ